ካልእ ኣዘራርባ እንታይ ድዩ መሲልካ ካብቲ ዘስሓቐካ ነገር? ኣእምሮ፣ ልቢ፣ ሕጂ ሰብ ክጸልእ ከሎ እኮ ብልቢ ይጸልእ። ናይ ብልቢ እብለካ ኣለኹ። ሰብ ብልቢ ጸልእ፣ ብልቢ ፈቅር፣ ብልቢ የፍቅር፣ ብልቢ ይምካሕ፣ ብልቢ ይጀሃር። ግን ብሓንጎል እዩ ዘመዛዝን። ሓንጎል እቲ ጎይታ ናይ ኣእምሮና እንድዩ። ምስ ልብኻ እንድሕር ዘይተኣሳሲሩ፣ ልብኻ ዝሓስቦ ደኣ ብዙሕ እንድዩ። ንምሳሌ ሕጂ ንስኻስ ብስምዒት ኣይትኸይድን ኢኻ ኣብ ክውንነት። ኣብ ክውንነት እንድሕር ክትምርኮስ ኮይንካ ይብል ኣነ። እቲ ኣብ ላዕሊ ዘሎ ኣእምሮ ነቲ ልቢ ኣይከውንን ክብሎ ኣለዎ። ንምሳሌ ኣነ ሕጂ ካይሰራሕኩ ከለኹስ ፓላሶ ቃሕ ተይልንስ ቃሕ ክብለንስ ግቡእ እዩ። ብርካ ቃሕ ዘይብሎ ሰብ የለን። ቃሕ እንድሕር ኢሉኒ ጽቡቕ ፓላሶ ሕጂ ቃሕ ተይልንስ እቲ ሓንጎለይ እንታይ ይብለኒ ልበይ ኣይሰራሕኻን። እቲ ልበይ፣ ኣቲ ልቢ ኣይሰራሕኽን። ኣብ ጻዕሪ ደኣ ኣእትውዮ ነዚ ፍጡር እዚ እምበር ኣብ ስምዒት ኣይተእትውዮ እንተኢልካ፣ እዚ ሕጂ እንታይ ይበሃል? ኣእምሮ ይበሃል። ሕጂ ዓቕምኻ ትፈልጥ። ዓቕምኻ ምፍላጥ ማለት እሱ እኮ እዩ። ዳሕራይ ሃብቲሲ፣ ሃብቲ ማለት ድማ ብስርርዕ እንድሕር ዘየምጺኻዮ እውን ሃብቲ እኮ ናቱ ሽግር እውን እኮ። ሕጂ ኣነ ሃብቲ ይፈልጦን እየ፣ ኖ? እንድዒ እንታይ ይገብረካ ሕጂ ሃብቲሲ ኣይፈልጥን እየ። ሰብ ዲኻ ክትንዕቕ ዝግባኣካ? ዕቡይ ዲኻ ክትከውን ዝግባኣካ? 50 ገዛ ምስ ገበርካ ኣብቲ 50 ገዛ በብሪጋ ዲኻ ትሓድር? ወይ ብድዐ ዲኻ ክትዛረብ ዘለካ? ሃብትስ ኣይትፈልጦን። ግን ኣብ ሃይለ መለኮታዊ እምነት እንድሕር መጺና፣ ወላ ኣብ ክርስትና ኹን ወላ ኣብ ምስልምና፣ ሃብቲ ብዙሕ ናብ ክስታይ፣ ሃብቲ ንምሳሌ ሕጂ ኣብ ናይ ምስልምና እምነት እንታይ ይብለካ? ገንዘብ ሓራም ኣይኮነን ይብለካ። ፎር ኤግዛምፕል ኣብቲ ናቶም ኣገላልጻ ግን ገንዘብ ኣብ ጽቡቕ ነገራት ኣውዕሎ ክብለካ ከሎሲ ከሲብካ ንሰብ ሃብ ማለት እዩ ኸኣ ኣብ መጨረስታ። ክትከስብ ከለኻሲ ነቲ ድኹም ኣካል ገለ ሃብ፣ ግን ከምኡ ዝገብር የለን። ንምሳሌ ሕጂ ሓደ ኣቦይ ሽኽና ንበል ብጽቡቕ ከልዕሎም ኣቦይ ሽኽና ምዃን ክብረት እዩ። ዓቢ ንኣምላኽካ ንረብኻ ምልማን እንድዩ። ኣብ ክልቲኡ ሃይማኖት ኣኽቢርና ኢና ነልዕሎ ንሕና ከም ኣብዚ ዓዲ እንነብር ኣብ ክልተ ሃይማኖት ንዓቢ ዓቢ ሃይማኖት እዩ። ኣላህ ኣሚንካ ግን ኣላህ ዝኣመንሲ 50 ገዛ ከለዎስ ንወዱ ክኡስ ገዛ ዘይህቦ። እሞ ቤተ መቕደስ ደኣ እሞ ቤተ መቕደስ ከይድካ 50 ገዛ በይንኻ እንድሕር ትበልዖ ኮይንካሲ ማለተይሲ ፈጣሪ ደኣ እንታይ ፈጣሪ ደኣ ማልያ ስደዱለይ ዶ ኢሉ ኣራንሺ ስደዱለይ ዶ ኢሉ ፈጣሪ? ወይ መጺኹም ምሳይ ቡን ሰቲኹም ዕልል እንዶ ይብል። ፈጣርሲ ኣይድርገም፣ ኣይዕንቀፍ፣ ኣይደፋነቕ፣ ኣይስርነቕ፣ ኣይጽምዎ። ፈጣሪ ወላ ሓደ ካብ ሰብ ደልዮ የብሉን። ግን ፈጣሪ እንታይ ኢሉ ፈጢሩና? ኣብ ዝኾነ መጽሓፋት እንታይ ፈጢሩና መስለኪ? ኣነ ዝፈጠርኩኹምሲ ንዓይ ዘሐጉስ ክትገብሩ ኢኹም። እንታይ ንዓይ ዘሐጉስ ኢልካ ነቶም ሰብ ኣመንቲ እንድሕር ሓቲትካዮም ድማ ንድኻ ምሃብ። ንሕና ድኻ ክመሓየሽ ርኢና ኣይንፈልጥን። 50 ጫማ ኣብ ገዛ ከለዎ ን35 ግዜ ገዝኦም ዝመጹ ሓደ ጫማ ዘይህብዎ ኣለዉ። ግን ከምኦም ከኣ ዝሰግድ የለን። ሕጂ ንፈጣሪ ዘመድካ ክትገብሮ ኣይትኽእልን ኢኻ። ፈጣሪሲ ብሄር የብሉ። ፈጣሪሲ ብሄረ ትግርኛ ኣይኮነ፣ ብሄረ ኣምሓርኛ ኣይኮነ፣ ጥልያን ኣይኮነ፣ እንግሊዝ ኣይኮነ። እግዚኣብሄርሲ ንኹልና ዝፈጠረ በብገላልጻና ንገልጾ እዩ። ዋላ በቲ ሃይለ መለኮታዊ እምነት ገሊኦም ሕጂ ንሃይማኖትሲ ከም መጀሃሪ፣ ከም ዝያዳ ንዕኦም ዝቐርቦም ይሰብስቦ፣ ግን ቃል እግዚኣብሄር ክዛረቡ ምስ ሪኡ ወይ ኣላህ ዝብሎ ክዛረቡ ውዕሉ፣ ግን ምስቲ ሃይለ መለኮታዊ እምነት ዘይከይድ። ገንዘብ ፈቱ፣ ብልዒ ፈቱ፣ ዘይሰበይቱ ፈቱ። እንታይ ደኣ እዚ ወይ ደኣ እዚ እሞ፣ እዚ ደኣ ስጋዊ እንድዩ። እንታይ ኣቶ ናይ እዚ እንታይ ይብል መዚቃ፣ ነቲ ዓቢ ፈጣሪ ከየልዓሎ ከሎሲ፣ ወላ ነዚ ናይ ስነ ፍልጠታዊ ዘራርባ እንተ ተዛረባ ሕጂ፣ ብርከ ስጋ ኣጥቂዕዎ ኣሎ። ንሕና ገሪሙና ዘሎሲ፣ ቃል እግዚኣብሄር ክዛረብ ውዒሉ። ማለት ሕጂ ኣነ ሰብ ይኸስስ የለኹን። ገሊኡ እዩ ሰብ ቃል እግዚኣብሄር፣ እግዚኣብሄርሲ፣ ሃይማኖትሲ ገለ እንድሕር ኢልና ሕጂ እዚ እምነታት ተወፋይነት እዩ፣ ሳክሪፋይስ እዩ። ሃይማኖት ጽቡቕ እንድሕር በሊዕኻ፣ ጽቡቕ ሰቲኻ፣ ኣብ ጽቡቕ ሓዲርካ፣ ጽቡቕ ሰበይቲ ፈቲኻሲ፣ ካበይ ትርሕቕ ኣለኻ መስለካ? ካብቲ ናይ ዘለኣለም ህይወትሲ ኣብዚ ትውድኦ ኣለኻ እቲ መቐረታት። ንምንታይ ዶም ደኣ እዞም ነቢያት ገለ መለታት ንምሳሌ ኣብ ዝኾነ እምነት እንድሕር ኣስተውዒልካ ይደኽሙ፣ ይጽዕሩ፣ ይጠምዩ፣ ናይ ሰብ ኣይወስዱ። እንታይ? ናይ ዘለኣለም ህይወት ስለ ዝደልዩ። ስለዚ ህንካን ሃባን እዩ ዓለም። ኣብዚ ቅዱስ ክኸውን እዩ ዘድሊ። ዓለም ከኣ ደሊ። ወይ ድማ ከመይ ጌርካ ክኸውን እዩ? እሱ እቲ ሓጢኣቱ ንዓኻ ገድፈልካ፣ ዝሑል ማይ ንዓኻ በካ። ማልማላት ንስኻ ትልሕስ። እሱ ወላ ሓደ ጸገማቱ ርእዩ ጸሎት ገይሩ ኣይደልያን እየ እዛ ዓለም እዚኣ። ንሳ እኮ እታ ህይወት ኣይደልያን እየ። ኣነ መኒነ ብናይ ምስልምና እምነት ከዓ ከምኡ ኣነሲ ዱንያ እዚኣሲ ሓላፊት እያ ኢሉ ኣብዚ ለኻበጠልካ። ቅዱስ ካባኻ ንላዕሊ ገዓት ይፈቱ። ቅዱስ ካባኻ ንላዕሊ ኦክያለ ደሊ። ቅዱስ ካባኻ ንላዕሊ መረረ ደሊ። ዋ፣ እንታይ ኢላ እዚ ቅዱስ እንታይ ንምሳሌ ንስኻ ሳይ ቅዱስ እንኻ ምሕረት ኢኻ ትጽበ ዘለኻ። ንስኻ ሲ ቅዱስ ኣይኮንካን፣ ምሕረት ኢኻ ትጽበ ዘለኻ። ምሕረት ናይ ፈጣሪ ትጽበ ኣለኻ። እቲ ቅዱስ እኮ እዩ ዘስሕቐካ። ቅዱስን ጽቡቕ ደልን ናይ ምንታይ ጽቡቕ? ክልተ ጽቡቕ ደሎ እዩ። ጽቡቕ ናይ ዘለኣለም ሒዘካ እንተ ኢልካ ኖ። ብዛዕባ ገጸልካ ገለ መለ ገለ መለ ምሽ ብዛዕባ ገለ ገለ በይኑ በልዕ፣ በይኑ ሰቲ፣ በይኑ ክደን። በጊዕ ክሓርድ ከሎ ከማን የስምዓካ ድምጻ ሕር ዝኣበል እምበር በጊዕ ኢና ንበልዕ ብለካ። ሕጂ እዚስ ቅዱስ ድዩስ ወላ ምሕራቕ ሰብ እዩ? ኣብዚ እኮ ኣነ ሕጂ ሰሓቕ ሞት። ሕጂ ኣነ እንታይ ማለት ይእርም ኣለኹ ማለት ዘይኮነ ናተይ ናይ ድኹም ኣረኣእያ እውን ክኸውን ይኽእል። ሕጂ ከምኡ ሰሓቕ ሞት ኣነ ምሻለኻ ግል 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 ፈጣሪ ኢሉ ረቢ ኢሉ ፈጣሪ ኢሉ ረቢ ኢሉ ደስ ይብለካ። ናይ ብሓቂ እዚኦም ዝኸድሑኑና እዮም ገለ መለ ገለ ምስ ቅድሚ ሰብ እሱ የታልል፣ ቅድሚ ሰብ እሱ ይሕሱ። ንኽሽቅጥ እኮ እዩ። ሕጂ እንታይ ይብል? ሕጂ ኣነ እንታይ ይብል መስለካ? ንሱስ ብኣድማሳዊ ኣካይዳ ንዓለም ዘይሕዛ። ኣድማሳዊ ማለት ስጋዊ ማለት እዩ። እዚ ከምዚ ኢንተርናሽናል ሊበራል ዝኾነ እንታይ ድዩ ዝኸውን መሲልካ? ኩሉ እናደለየ ቅዱስ ከዓ ክኸውን ደሊ። ማ እንታይ ገደሰካ? እንታይ ክሳዕ ክንዲዛ ዓለም ተጥቅዓካ ኮይና ምሕረት ትጽበ? ምሕረት ንሕና ሕጂ ኩልና ምሕረት ኢና ንጽበ እምበር ብዙሕ ነገራት ንኽነሐጉስ ኢልና ሰብ ዘይመልክዑ ንቦ። ምሳሌ ዘይ ወላ እንድሕር ንጎ ንጎ ዘቑርሰካ ኮይኑ ሲ ጠባይ ዝብል ጠባይ ኣለካ ወሮ ትብሎ። ምኽንያቱ ንግዚኡ ሲ ክሳዕ እቲ ትበልዖ ዘለኻስ ጠባይ ኣለዎ እምበር ይጻረፍ እዩ ገለ መለ። ግን ኣብ ልዕሊ ዝጸርፈካ ደሓን እዩ። ምናልባት ከምዚ ሕልናኻ ድኹም እንተኾይኑ ምሽ የምስሑኻ ዘቃልሉኻ ኣለዉ። ብላዕ ደም ብላዕ ርኢኻዮ ዘይትፈልጥ ገለ ክብለካ ከሎስ ብቑዕ እንተኾይንካስ ኣይትበልዕን ኢኻ። ግን ድኽመት ስለ ዘለካ ትበልዕ ንፉዕ ኢኻ ትብሎ እናጸረፈካ። ጅግና ኢኻ። እሞ ከማኻ ንምንታይ መስለካ? እቲ ኢኮኖሚ ከየቋርጽ እቲ ትወሃቦ ማለት እዩ። እቲ ትወሃቦ። እወ፣ ገሪሙና ዘሎ ናይ ቅዱሳት እንዲ። ሕጂ ንምሳሌ ርኢኻ ኣለኻ እንዶ። ንምሳሌ ሕጂስ ኣብ ገሊኡ ኮቴሽንስ ይነግሩኻ፣ ኣብ ገሊኡ ጭርሖታት ኣሎ። ንምሳሌ ከም ስርዓት እዮም ዝነግሩኻ። ኣብ ዘድሊ ግዜን ኣብ ዘየድልን ዝቐበፁ እውን ክኾኑ ይኽእሉ። ገሊኦም ይሓብዋ እዮም። በርካ ከምኣ ኮይና ንጎ ንጎ ካይመፁና ገዛ ኢሎም ግዲ ቅዱሳት ኮኖ ንዓ የምፅዋ። ገሊኦም ቅዱሳት ሕጂ ናይ ብሓቂ ቅዱሳት ኣይብሉኻ ምስል ጎረቤትካ ጠምዩ ንስኻ ተደሪርካ እንተሓዲርካ ሓጢኣት እዩ። ዋይ፣ እዚ ደኣ ኣብ ዓለም ፖሊስ ኣይመድለይን ሕጉስ ትብል። ግን ኣይግበርን ኢኻ። ብዙሕ ዝገብሮ የለን። ኮሚሽንኻ እቲ ኮቴሽንስ የኸይፈካ እዩ። ሸሞንተ ስረ እንተለካ ሓደ ስረ ንድኻ ሃብ። ደስ ዝብለካ ኣይግበርን እዩ። ከምዚ ምሽ ኣለካ ይስበኽ እዩ እምበር ኣይግበርን እዩ። ሕጂ እንታይ ክትርዳእ ትኽእል? ንምሳሌ ሲ ብዙሓት ኣመንቲ ኣሕዋትና ኣለዉ እንድዮም በብእምነቶም፣ ግን ዘይገብርዎ ከምዚ ቅዱሳት ክኾኑ ይምነዩ። ግን ቅዱስ ምዃን ሳክሪፋይስ እዩ። ኣብ ዝኾነ እምነት ማለት ሲ ተወፋይነት እዩ። ውፉይ ክትከውን ኣለካ። ምስ ዓለም ዘይትፈቱ ሞት ትዝክር። ማኮ ኢኻ ብሓደ ወገን ምናልባት ኣብ ስጋዊ ኮይንካ ክትገልጾ ከለኻ፣ ኣብ ስጋ ዘጥቅዓካ ሰብ ኮይንካ ክትገልጾ ከለኻ ሃይማኖት ብጣዕሚ መሪር እዩ። ላላ ከምዚ ኣንስቲ ዕላል ናይ ኣንስቲ ቃሕ ዝብለካ እንድሕር ኮይኑ ኣብ ቅድሚ ቆናጁ ጃንኸና ጣዕ ሓቢበይ ገለ ወይ ሓወይ ማዕረ ምስ ወላ ካልእ ኣይትፈጽም ባህጊ ኣለካ። ስኢለን ቀሙሽቲ ገይረን ኣብዚ የማን ጸጋም ዝብላ ገለ ገለ ትርኢ እንድሕር ኮይንካ ሲ እቲ መንፈስ ናይ ብሓቂ ርሒቕካዮ ስለ ዘለኻ ወረ ንሱ እዩ ናይ ሸይጣን ኮይኑ ዝረኣየካ። ብርከብ ዓብዪ ሸይጣን መልኣኽ ኮይኑ እንድዩ ዝረኣየካ ዘሎ ኣብ ሰውነትካ። ሕጂ ከምኡታት ይገርመካ ዶ? እቲ ትደልዮ ካልእ፣ እቲ ትገብሮ ካልእ ኮይኑ ወዲ ሰብ። ሕጂ እዚ ኢና ንብል ዘለና እምበር ዓለም ብዝኾነ እምነት ቅድስቲ ኮይና እንተትቐርበና ንኹልና ምጠዓመና ማለት እየ። ኣነ ዘይሰበይተይ ምረኣኹ፣ ዘይገንዘበይ ምረኣኹ፣ ዘየድልየኒ ምተዛረብኩ፣ ኣይምተመካሕኩ፣ ኣይምተጀሃርኩ፣ ኣይምተዓበኹ፣ ዘየድሊ ግፍዕታት ኣይምተዛረብኩ። ግን ኩሉ ሻዕ እንድሕር ስጋ ዘጥቅዓካ ኮይኑ መመልክዒ እዩ ከማን ክትሓምም እውን ኣለካ። እቲ መመልክዒ እዩ። ምኽንያቱ እቲ ንስኻ ክትበልጾ እንድሕር ደሊኻ ሰብሲ ሽግራቱ ክትገልጽ ኣለካ። በርከ ናይ ኩሉ ሻዕ ኣብ ስጋዊ ይገላልጻ ዋላ ኣብዚ ናይ ክስታይ ኣብዚ ሕጂ ንምሳሌ ኣብዚ ሊበራላዊ ምምሕዳራት ንበል፣ ኣብዚ ናይ ስነ ፍልጠታዊ ክስታይ፣ ሕጂ ንምሳሌ እዚ ቁጠባ፣ ዓለም ለኻዊ ቁጠባ ገለ መለ እንድሕር ወሲድና፣ ዓለም ለኻዊ ቁጠባ ሲ ክስታይ ኣይብልን እዩ፣ ኖ፣ ደንግፀሉ ንሰብ ገለስ ኣይብልን እዩ። ኣይብልን እዩ። ዓለም ለኻዊ ንስኻን ዓቕምታትካን እዩ፣ ንስኻን ብቕዓትካን እዩ። ከምኡ ኮይኑ እንተቐሪቡካ ከዓ ጥዑይ እኮ እዩ። ከምኡ ኮይኑ ቀሪቡስ እንታይ ሽሙ ዝብለካ? ምሕረቱ ይፍጠረልና እምበር ዓለም ኣጥቂዕና እሱ ቁኑዕ እዩ። ንሕና ገሪሙና ዘሎ ኣብቲ ህይወት ናይ ክስታይ፣ ናይ ቅድድም ኣሎ። በዚ ከዓ እንታይ ክኸውን ደሊ? እግዚኣብሔር ከዓ ከም ዘመዱ ገይሩ ይሕልዎ። ዋ፣ እግዚኣብሔር ብዝምድና ዶ ተሓዝ እዩ? እግዚኣብሔር ብሕልና እዩ ዝተሓዝ። ንፈጣሪኻ ንረብል ዓለሚን ብሕልና ኢኻ ትሕዞ። ረቢ ንኹሉ ሓደ እዩ ዝብፅሖ። ንረቢ ግን እንታይ ምትካ? ነብስኻ ናብ ፈጣሪ ትሸጣ። ትሸጣ ማለት እንታይ? ኩሉ ነገር ኣይደልን እየ፣ እቲ ፅቡቕ ዝፈጠርካዮ። ካብ ኣመንካ ማለት እዩ። ኣነ ናይዛ ሕጂ ገሪሙና ዘሎስ ክልቲኡ ዝሕዝዎ ኣለዉ። ክልቲኡ ዶ ኣይተሓዝ? ንሕና ከ እንታይ ክንገብር ኢና እዞም ላንጋ ላንጋ ተሪፍና ዘለና? ሉንጓ ኮይና ተሪፍና፣ ከምዚ ሉንጓ ማርሻ ተእትዎ። ዝሰሓቕ ኣለኻ ግን በቃ፣ ግደፎ፣ እዚ ገለ በቃ ቅዱስ ሰብ፣ መዓስ ቅዱስ ሰብ ክኸውን ደለ? ኣብ ክጥቅዓሉ ዘየሉ ግዜ። ርኢኻ ከመይ ነቲ ሪሊጅን መሳርሒ ገብሮ? ንምሳሌ፣ ጓል ኣንስተይቲ ቆንጆ፣ ካብኡ ዝቁንጁ ሰብኣይ ብቁመና ድሕር ዘጥቅዖም ሽዑ እግዚኣብሔር የድዕል። ምእንቲ ክልቲኦም ካይደልይዋ። ነቲ የፋ፣ ምሳሌ ሲ፣ ምሽ ኣክተር ለካ ኣብ ንእስነት ገለ ኤልቪስ ኣከዳድናኻ ገለ፣ ገለ ኣመሻሽጣኻ ገለ ኤልቪስ ኮይንካ፣ እታ ጓል ንዓኻ ትመርፀካ። ሽዑ ቅዱስ ይኸውን እቲ። ካባይ ዝቁንጁ ካብ ተፈጥረ ዓለም ሲ፣ ኣነ ቅዱስ፣ እዚ ቅዳሴ ዘይኮነስ መላገፂ ይገብሮ ኣሎ ነቲ እምነት። ስለዚ እዚ ናይ ቅድድም ጉዳይ እዩ፣ ቀዲምኒ ኢሉ ብዓለማዊ ነገር ይጉሂ። እዚኣስ ንዓይ እኮ እያ ትግባኣኒ ነይራ፣ እንድዒ ሸውሪረ ኮይነ ኣብይኒ እምበር፣ ንዓይ እኮ እያ ትግባእ ነይራ፣ ዓብየ ኮይነ ኣብይኒ እምበር ክትብል ክትክእል ኣለካ። ምኽንያቱ ኣብ ስጋ ኢኻ ኣጥቂዕኻ። ሽዑ ቅዱስ ክትከውን ግን፣ ኣሻብካ ይቕረ ኢልካዮ፣ ኣሻብካ ገዲፍካዮ። ሕጂ ከምኡ ኣለዉ ገሊኣቶም። ምናምን ንግዲ እንድሕር ኣብዮም ገለ ከሲሮም፣ ሕጂ እንታይ ምስካ ንስእነት ከም ልክዕ ወስድዎ። ስለ ዝሰነፉ እኮ እዮም። ሰሚዕካ ኣለኻ? ርእሞ እቲ ነገራት ስለ ዝሰነፈስ፣ ክላ፣ ያኺ፣ እንታይ ገንዘብ ሰብ ድማ፣ ወንሱ ባዕሉ እዩ ነቲ ገንዘብ ሰብ ደልዮ ነይሩ። ነቲ ገንዘብ ሰብ ስለ ዘይከኣሎ፣ ብርብዒ ሰዓት ቅዱስ ይኸውን። እንታይ እዚ ቅዱስ ድዩ መታለሊ እዩ? ናቱ ገደደና፣ ናይቲ ቀንዲ ስኡ እዩ ዝበልዓ። ኣነ ሕጂ ሃብታም ዝምዝምዘኒ ዘይጸልኦ፣ በርኪ ሕጊ እዩ ክምዝምዘካ ሃብታም። በርኪ ዓለም ናይ ክኢላታት እያ። ክምዝመዘካ ክበልጸካ። ንሕና እንታይ ጸሊእና እዛ ዝዕምጸካ ኣምሲሉ። ካልእ መሲሉስ ይዕምጸካ። ቅዱስ መሲሉ ይዕምጸካ። ምሽ ተኣምኖ? ናይ 6 ወርሒ ደሞዝ የብለይን ይብለካ። እዚ ኩሉ ኣምላኽ ረቢ ክብል ውዒሉ። ዋ፣ እንታይ ዓይነት ኣሜና? ከሲረ እንዴ። ዋላ ክሰር። ዘረባ ምሽ ኣይትዕጸፍን እያ ይብል ኣምላኽ ተልካ። ኖ፣ ሎምስ ተዓጺፋ ይብለካ። ምስቲ ንግድ። ዓለም ብዘይ እምነት። ስለዚ ዓለም ቤት ትምህርቲ እያ። ናይ ዓለም መምህር ግዜን ኩነታትን እዩ። ናይ ወዲ ሰብ ደረጃ ናብሩ እዩ። ናይ ዓለም ተስፋ ከዓ ጽሑፍ እዩ። ናይ ዓለም ሕብሪ ከዓ ንብዓት እዩ። እዚኣ እታ ዓለም ንብላ ንሕና። እዚኣ ዓለም ብኸምዚ እያ ትኸይድ ማለት እዩ። ዓለም እዚ ቤት ትምህርቲ እያ። እቲ መምህር ከዓ ግዜን ኩነታትን እዩ። ናይ ወዲ ሰብ ደረጃ ከዓ ናብሩ እዩ። ናብራኻ ኢኻ ተልዕል። ናይ ዓለም ተስፋ ከዓ ጽሑፍ እዩ። ኩልና ብጽሑፍ ኢና ንጽበ፣ ወላ ሓደ ብተስፋ ኢኻ ትነብር። እምበር ምስ ሞትካሲ በብእምነትካ ነው። ምሳሌ ገነት ዲኻ ክትኣቱ? ብሳይንሳዊ መንገዲ እንድሕር ገሊጽካዮ፣ ትመውት፣ ድኹዕ ትኸውን፣ ፍልሖ በልዑኻ። ዳሕራይ እዚ እንድዒ ኮሚደረ ኮይንካ ዲኻ ትምለስ? እታ ማይክሮሶፍት ንሰማይ ዝዓበዩ ጉዳይ ነው። ንሕና ጃፓን ዝሰርሖ ክንሰርሕ ስለ ዘይንኽእል። ሕጂ እንታይ ማለት እየ መሲልካ? ፍልጠትን ክእለትን፣ ፍልጠትን ክእለትን ትምህርትን ክትፈላልዮ እውን ትኽእል ኢኻ። ፍልጠት ምናልባት ባዕሉ ዝመጸልካ ክኸውን ይኽእል እዩ። ክእለት ተውህቦ ክኸውን ይኽእል እዩ። ትምህርቲ ግን ዝነገሩኻ እዩ። ንምሳሌ ሓደ ምሁር ነዚ መንደቕ ትነኩል እያ እንድሕር ኢሉካ፣ ትነኩል ኢልካ ኢኻ ትማጎት እምበር ኣይትመራመርን ኢኻ በልካ። ስለ ዘይበቓዕካዮ። ሕጂ እዚ ምሁራት ዝብሉና ሳይድ ዶ ንፈልጦ ኢና ንሕና? የምኪን 80 ሓቂ ኮይኑ፣ 80 ሕሶት ኮይኑ፣ ብ20 ቅሽሽና ኮይኑ፣ who knows? ድሕር ዝያዳ ብጥልቀት ዘይትፈልጦ ኮይኑ። ሕጂ ብኸምዚ ስለ ንኸይስ እንታይ ማለት እየ መሲልካ? ብሓደ ወገንሲ መጀመርያ ሰብ ቅድሚ እምነት ረቢ ንኹልና ሓደ ስለ ዝብጽሓና፣ ቅድሚ ኩሉ ሰብኣውነት ክህልዎ ኣለዎ። ምሻለካ እዚ ሰብኣዊ ጠባይ ክህልዎ፣ ሰብኣይ፣ ሰብሲ ኸማይ እዩ ክትብል ክትክእል ኣለካ። ሰብሲ ኸማይ እዩ። እዚኣ እኮ ባዕላ ሓንቲ ዓባይ እያ። ሰብ ከማኻ ስለ ዝኾነ ኣብ ጅባኻ ዘለኻ ኣይኮንካን ትኾን። ያኺ ከምዚ ኦቫል እንዲ ህይወት፣ ከምዚ እንቋቑሖ ሕብሪ እንዲ፣ ያኺ ጫፋ በቃ፣ እቲ ክልቲኡ ማእኸል ንሱ ወስዶ። ኩሉ ዝወስዱ እኮ እዮም መፂኦም ዘለዉ። የለኻን ይብሉኻ። ኣብ ቅድሚ ሰበይቲ የቃልሉኻ። ያኺ ሰበይቲ ይደሊ እንድኻ፣ ሰብኣይ እንድኻ። ኣብ ቅድሚ ሰበይቲ የቃልሉኻ። ሓንቲ ከላ ኣወሪዱ። እዚ ሓደ ጀልፋፊ። ድሕር ዝብለካ ኮይኑ፣ ድሕር ምናልባት እታ ሰበይቲ ዘይገድፈልካ ንዓኻ። ምሽ ኣላቶ፣ እንታይ ይብለካ ኣሎ መሲልካ? ድኹምሲ ከም ድኹም ይንበር። ተመሊሱ ዳሕራይ እግዚኣብሔር የልዕል። ኣበይ ንላ እሞ እቲ ቅዳሴ? ሰብኣውነት ሓራይ ቅዳሴ ሰብኣውነት ከ? ሁማን ሰብ፣ ሁማን ቢሄቪየር ዝበሃል ምሽ ኣሎ። ሰብኣዊ ጠባያት ኣሎ። ሰብኣዊ ጠባያት ማለት ንሰብ ከማኻ ግቡኡ ምሃብ ማለት እዩ። ኩሉ ናትካ ኣይትኾን። ግቡኡ ዘይምዃኑ። ናቶም ዝደሓን። ክሸይን ምስ ከድካስ ንሰበይትኻ በዓልቲ ሓዳርካ እዚ ጠንባቕ ሰብኣይ ይብልዋ። ከፋትሑኻ ድዮም ደልዮም? ካብ ተመርዓኻስ ጅግና ክብሉኻ ኣለዎ፣ ዋላ ሸቓቓት ኢኻ። ምሽ ክሸይን ትኸይድ፣ ክልተ እዚ ጠንባቕ ሰብኣይ ከድማ። ድሕር ትብላ ኮንካ፣ ሓደ ቴንሽን ተእትወላ ኣለኻ ኣብ ልባ ማለት እዩ። ሓደስ ምስማር ተእትወ ኢለ፣ ጠንባቕ ድዩ ሓቒፈ ዝሓድር እውን ትብል። ከምዚ ዋላ ኣብቲ ተሓቋቑፋሲ ትጋገ ትኾን፣ ምኖስ ብቃል ኪዳን እንድየ ዝዛረብ ዘለኹ፣ ሓጢኣት እዩ እዚ ናይ ምትሕቑቓፍ። ይምኪን ብጌጋ ተሓቑፈካ፣ ይስንብድ እስኻ፣ እንታይ ኮይና እያ እዚኣ? ምሽ ከም ጅግና ትርእየኒ የጉድሉልካ። ሕጂ እዚኦም እንታይ ይብሉልካ? ሰብኣውነት ዘይብሎም። ሃይማኖትሲ ይብል ኣነ፣ ብናተይ ኣረኣእያ እምነት ምስ ሰብኣውነት ተኣሳሰረ እዩ። መጀመርያ ቅድሚ ሰብ እምነት ክህልዎሲ ሰብ ክኸውን ኣለዎ፣ ምሉእ ሰብ። ንሰብ ሓዉ ከም ሰብ። ድሕሪኡ ኣብ እምነት ተኣትዩ ናይ ብሓቂ ኣማኒ ክኸውን። እዚ ኣራዊት ከሎ እኮ እዩ ኣማኒ ዝኸውን። ሰራቒ፣ ሌባ፣ ቀጣፊ፣ ናይ ገንዘብ ይደሊ፣ ገለ ከሎስ ኣብ ርእሱስ ንሱ ልቡ ካብኡ ካይጸረየ ከሎስ ቅዱስ ከኣ ክኸውን ይደሊ። እዚ ቅዱስ ዘይኮነ ሽም ክነውጽእ ኣለና። ሽም ክነውጽእ። ቁርሱስ እዩ። ቁርሱስ ናይ ተፈጥሮ።